ሎም መዓልቲ ካብ ሉቃስ 8 ካብ 19 ክሳብ 21 ዘሎ ሓሳብ ብምንባብ ክጅምር እየ። ኢየሱስ ጎይታ እዩ። ኣሜን። ካብ 19 ክሳብ 21 ዘሎ ሓሳብ፣ ሉቃስ 8 ካብ 19 ክሳብ 21። ኣዲኡን ኣሕዋቱን ድማ ናብኡ መጹ፣ ብምኽንያት እቲ እኩብ ህዝቢ ግና ክረኽብዎ ኣይከኣሉን። ኣዴኻን ኣሕዋትካን ክርእዩኻ ደልዮም ኣብ ወጻኢ ደው ኢሎም ኣለዉ ኢሎም ነገርዎ። ንሱ ኸኣ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዑን ዝገብርዎን እዮም ኢሉ መለሰሎም። ኣዴኻን ኣሕዋትካን ክርእዩኻ ደልዮም ኣብ ወጻኢ ደው ኢሎም ኣለዉ ኢሎም ነገርዎ። ንሱ ኸኣ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዑን ዝገብርዎን እዮም ኢሉ መለሰሎም። ኢየሱስ ክርስቶስ ጎይታ እዩ። ክንደይኖት ኢና ንኸውን ነቲ ነምልኾ ኣምላኽ ንየሱስ ብርድኢት ንስዕቦ? ክንደይኖት ኢናኸ ሰባት ናብ ጎይታ ከይመጹ መንገዲ ዓጺናሎም ዘለና፣ ከልከልቲ ኮይና ዘለና? ኢየሱስ ክርስቶስ ጎይታ እዩ። ቅዱሳን፣ ሎም መዓልቲ ጽቡቅ ጌርኩም ድሕር ሰሚዕኹምኒ፣ ሓደ በቃ ዘሳግር ቃል ሒዝኩም ክትከዱ ኢኹም። ኣሜን። ከምቲ ቅድሚ ሕጂ ንመላለሶ ዝነበርና ኣይክንመላለስን ኢና። ኣሜን። ኢየሱስ ክርስቶስ ጎይታ እዩ። ብዝኾነ ምኽንያት ሰባት ናብ ኢየሱስ ይምጹ፣ መጺኦም ግና ነቲ ክርእይዎ ዝደልዩ ኢየሱስ ከይረኣይዎ ክምለሱ የብሎምን። ኣብዚ በዓል ማርያምን ኣሕዋቱን ንየሱስ ብቐሊሉ እንተዝረኽብዎ ነይሮም፣ መልእኽቲ ምስዳድ ኣይመድልዮም ነይሩ። ሓቀይ ዶ? በዓል ማርያምሲ ናብ ኢየሱስ ክመጹ ከለዉ ብቐሊሉ ረኺቦሞ እንተዝኾኑሲ፣ ንየሱስ ክርስቶስ መልእኽቲ ምስዳድ ኣይመድለዮምን ነይሩ። ሓቀይ ዶ? ብዝኾነ ብዝተፈላለየ ምኽንያት ናብ የሱስ ዝተኣከቡ ብዙሓት ሰባት ስለ ዝነበሩ ግና ክረኽብዎ ኣይከኣሉን። ዝነበሮም ሓንቲ ኣማራጺት መልእኽቲ ናብኡ ምልኣኽ ስለ ዝነበረ፣ ክንርእየካ ንደሊ ኣሎና ኢሎም መልእኽቲ ናብ ኢየሱስ ክልእኹ ከለዉ ንርኢ። ሓደ ኣብዚ ክነስተብህለሉ ዘሎና ኣገዳሲ ነጥቢ ኣሎ። ንሱ ኸኣ እንታይ እዩ? የሱስ ንማርያምን ነሕዋቱን ክርእየኩም ኣይደልን፣ ኣይጥዕመንን ፈጺሙ ኣይበሎምን። ኢልዎም ድዩ? ኢልዎም ድዩ? ጎይታሲ ክንርእየካ ንደሊ ኣለና ምስ በልዎሲ፣ ኖ፣ ኣይጥዕመንን እዩ፣ ክርእየኩም ኣይደሊነ ኢልዎም ኣይበሎምን። የሱስ ነቲ ክንርእየካ ደሊና ኣሎና፣ መጺና ኣሎና፣ ኣብዚ ኣሎና ዝብል ሕቶ መልሲ ኣይሃበን። ፈጺሙ ብዛዕባኡ መልሲ ክህብ ኣይንርኢና። ሓደ ኣገዳሲ ነጥቢ ከመሓላልፍ ስለ ዝደለኹ እየ ኮነ ኢለ ነዚ ነገር እዚ ዝነግረኩም ዘለኹ። የሱስ ነቲ ኣዴኻን ኣሕዋትካን ዝብል ነጥቢ ጥራሕ እዩ መልሲ ሂቡሉ እምበር፣ ነቲ ክርእይዎ ምድላዮም ምንም ነገር ክብል ኣይንሪኦን ኢና። ቁጽሪ 21 እንድሕር ኣንቢብናያ፣ ንሱ ኸኣ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዑን ዝገብርዎን እዮም ኢሉ መለሰሎም ይብለና። ኣብዚ ክልተ ነገር ኣሎ ኣስሚርና ክነስምረሉ ዘለና። ሓደ ንቓል ኣምላኽ ዝሰምዑ ዝብል፣ ካልኣይ ድማ ዝገብሩ። ምስማዕ ጥራይ ዘይኮነሲ ምግባር። ኣሜን ዶ? ናይ ሎሚ ኣርእስትና ቃል ኣምላኽ ምስማዕን ምግባርን ብዝብል እዩ። ኣብዚ እየ ከተኩር ደልየ ዘለኹ። ኣሜን። የሱስ ነዚ መልሲ ዝሃበሉ ቀንዲ ምኽንያት፣ ጽቡቅ ጌርኩም ስምዑኒ፣ የሱስ ነዚ መልሲ ዝሃበሉ ቀንዲ ምኽንያት ነዲኡን ነሕዋቱን ከሕፍሮም ደልዩ ዘይኮነስ፣ ነቲ ኣብ ዙርያኡ ተኣኪቡ ዘሎ እኩብ ህዝቢ ኣገዳሲ ትምህርቲ ክምህሮም ስለ ዝደለየ እዩ። መብዛሕቴና ዝመስለና ነዚ ቃል እዚ፣ መብዛሕቴና ዝመስለና ነዚ ቃል እዚ ክነንብብ ኮለና ንስድራ ቤቱ ከነዓእሶም ኢሉ ዝተዛረቦ ቃል እዩ ዝመስለና። ነገር ግን ከምኡ ኣይኮነን። መብዛሕቴና ነዚ ቃል እዚ ክነንብብ ኮለና ንማርያም ኮነ ነሕዋቱ ከነዓእሶም ዝደለየ እዩ ዝመስለና። ወይ ድማ በቃ ንዕኦም ከምዚ ኢግኖር ክገብሮም ዝተዛረበ እዩ ዝመስለና። ግን ከምኡ ኣይኮነን። የሱስ ዝተዛረቦ ወይ ዝሃቦ መልሲ ንመብዛሕትኡ ኣማኒ ንመብዛሕትኡ ኣማኒ በሃሊ ወይ ኣነ ሰዓቢ ክርስቶስ እየ ዝብል ሰብ ደስ ዘብል መልሲ እዩ። ደስ ዘብለና ነዚ ቃል እዚ ክነንብብ ከለና። ኣብዚ ግን ሓደ ዘይተረድኣና ክንርድኦ ድማ ናይ ግድነት ዝኾነ ነጥቢ ኣሎ። ጎይታ ኣደይን ኣሕዋተይንሲ እዞም ዝስዕቡኒ እዮም ኣይበለን። ስምዑኒ ጽቡቅ ጌርኩም። ነቲ ክብሎ ወይ ድማ መንፈስ ኣምላኽ ከመሓላልፎ ዝደለዮ መልእኽቲ ጥራይ ረኺብኩም ኪዱ። እቲ ዘድልየካ ጥራይ ኢኻ ትወስድ። ኣብ ሓደ ሰብ ማይክ ሒዙ ክዛረብ ከሎ ኩሉ ኣይትወስዶን ኢኻ፣ ዘድልየካ ግን ሒዝካ ትኸይድ ማለት እዩ። የሱስ ጎይታ እዩ። የሱስ ኣደይን ኣሕዋተይን እዞም ዝስዕቡኒ እዮም ኣይበለን፣ ፈጺሙ ኣይበለን። ንየሱስ ስለ ዝሰዓብና እዚ የሱስ ዝመለሶ መልሲ ዘይምልከተና እዩ ዝመስለና። ግናሲ የሱስ ብግልጺ ከም ዘቐመጠልና እቶም ንቃል ኣምላኽ ዝሰምዕዎን ዝገብርዎን ጥራይ እዮም ቤተሰብ ኢየሱስ። ኩሉ ሰብ ቤተሰብ ኢየሱስ ኣይኮነን፣ ኣሕዋት ኢየሱስ ኣይኮነን። ንቃሉ ዝሰምዑን ዝገብሩን ጥራይ እዮም ቤተሰቡ፣ ኣሕዋቱ፣ ኣዲኡ። የሱስ ብዘይ ምኽንያት ኣይኮነን ነዚ ዘረባ ተዛሪብዎ። ከምዚ ነቲ ቃል ነንብቦ ዘለና ንየሱስ ዝስዕብዎ ኣዝዮም ብዙሓት እዮም። ተረዲእኹምኒ ቅዱሳነይ? ንየሱስ ዝስዕብዎ ኣዝዮም ብዙሓት እዮም። ኩሎም ንየሱስ ዝስዕብዎ ዘለዉ ግና ንቃሉ ዝሰምዕዎን ዝገብርዎን እዮም ማለት ኣይኮነን። ነዚ እየ ከመሓላልፍ ደልየ ዘለኹ። ስለዚ ኸኣ እዩ የሱስ ደጋጊሙ ብዛዕባ ንቃል ኣምላኽ ምስማዕን ምግባርን ብተደጋጋሚ እናተዛረበ መጺኡ። ኣብ ምዕራፍ 6 ኬድና ክነንብብ ከለና፣ ኣብ ሉቃስ 6 ካብ 46 ክሳብ 49 ዘሎ ሓሳብ ኬድና ክነንብብ ከለና ከምዚ ይብል፣ "ስለምንታይ ደኣ ጎይታይ፣ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን?" ኢሉ ናይ ሕቶ ምልክት እዩ ዘሎ። "ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቃለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሕጅ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ እተሰረተት ከኣ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝምሰል። ውሒዝ ደፍኦ፣ ብኡብኡ ወደቐት፣ ኣወዳድቓ እታ ቤት እቲኣ ኸኣ ዓቢ ኮነ" ይብለና። ከምቲ ክብለኩም ጸናሕኩ፣ ኣብ ምዕራፍ 6 ካብ 46 ክሳብ 49 የሱስ ክዛረብ ከሎ፣ ከምዛ ዘንብበልኩም ዘለኹ፣ "ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን?" ኢሉ። ኣብዚ ተጠንቂቕና ክነንብቦን ክነስተብህለሉን ዘለና ነጥብታት ኣሎ። ነቲ ኣብ ቁጽሪ 6 ዝበሎ ብመጀመርታ እሞ ንርኣያ። ነቲ ቁጽሪ 46 ዝበሎ እንድሕር ርኢናያ እንታይ ኢሉ? "ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን?" ኢሉ ብሕቶ ምልክት ንዘረብኡ ዓጽይዎ። እታ ጎይታይ ትብል ቃል እንድሕር ተረዲእናያ፣ ሓደ ሰብ ጎይታይ እንድሕር ኢልዎ ናይ ግሉ ጎይታ ከም ዝገበሮ እዩ ዘርእየና። ስለምንታይ ጎይታይ፣ ጎይታይ ናይ ባዕልኻ ምግባር ማለት እዩ። ጎይታይ ክንብል ከለና፣ ስለምንታይ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን ኢሉ። ኣብዚ የሱስ እንታይ ዝብል ዘሎ? ንስለ ምባል እምበር ማለትኩም ኮይኑ ኣይኮንኩምን ጎይታይ ትብሉኒ ዘለኹም እዩ ዝብል ዘሎ። ኣለኹ ዶ ኣብ ማይክ? ናይ ኣፍ ክርስትያን ኢኹም እዩ ዝብለና ዘሎ። ብሓጺሩ፣ እንድሕር ጎይታ ኮይነሲ ጎይታ ክኸውን ኣለኒ ዝብል ዘሎ። ስለምንታይ ኢሉ ሕጂ ይሓትት እዩ ዘሎ። ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን ኢሉ። እቲ ብሓቂ ጎይታይ፣ ጎይታይ ዝብለኒ ከመይ ዓይነት ሰብ ከም ዝኾነ ከርእየኩም ኢሉ ኩሉ ክርድኦ ብዝኽእል መንገዲ ብምሳሌ ድማ ክዛረቦም ከሎ ንርኢ። እቲ ብሓቂ ንጎይታ ጎይታ ዝብሎ ሰብ ከመይ ዝበለ ሰብ እዩ እንድሕር ኢልኩምኒ፣ ንቓሉ ሰሚዑ ዝገብሮ እዩ። ኣሜን ዶ? ብሓቂ ናይ ጎይታ ማንነት ዝተረድኦ፣ ንጎይታ ከም ጎይታ ዘኽብሮ መን እዩ እንድሕር ኢልና፣ ንቓል ኣምላኽ ሰሚዑ ዝእዘዝ፣ ዝገብር፣ ንቓል ኣምላኽ ዝነብር፣ ከም ቃል ኣምላኽ ዝመላለስ ሰብ ጥራይ እዩ። ሎሚ እውን ጎይታይ ጎይታይ ንብል፣ ጎይታ ምዃኑ ወይ ናይ ጎይታ ጎይትነት ኣብ ህይወትና ዘይተገልጸ ቁጽሪ የብልናን። እዚ እቲ ሓቂ። ኣብዚ ዘመን ዘላ ቤተ ክርስቲያን ወይ ድማ ኣብዚ ዘመን ዘለና ኣገልገልቲ፣ ምእመን፣ ኩላህና ዳግም ዝተወለድና ዝበዛሕና እንታይ ኢና እንድሕር ኢልና፣ ንጎይታ ብኣፍና ኢና ጎይታይ ንብሎ እምበር፣ ብግብርና ኮነ ብዘረባና ብህይወትና ጎይትነቱ ኣብ ህይወትና ፈጺሙ ኣይተገልጸን። እግዚኣብሔር ሎም መዓልቲ ንዓይ ንዓኻትኩምን ዝብለና ዘሎ፣ ብሓቂ ጎይታ እንድሕር ኮይነሲ ጎይትነተይ ኣብ ህይወትኩም ይገለጽ እዩ ዝብለና ዘሎ። ጎይትነተይ ኣብቲ ትገብርዎ ግብርታት ይገለጽ እዩ ዝብለና። ኣብቲ ትዛረብዎ ዘረባስ ይገለጽ እዩ ዝብለና። ኢየሱስ ጎይታ እዩ። ኢየሱስ ቀጺሉ እንድሕር ነቲ ዝበሎ ነገር እንድሕር ኣስተብሂልና፣ ቀጺሉ እንታይ ኢሉ? እቲ ናባይ ዝመጽእ፣ ስምዑኒ ጽቡቅ ጌርኩም ክትጥቀሙ መታን፣ እቲ ናባይ ዝመጽእን ንቓለይ ሰሚዑ ዝገብሮ ዘበለ ኩሉ ንመን ከም ዝመስል ከርእየኩም እየ ኢሉ። ሎም መዓልቲ በዚ ቃል ጌርና፣ እዚ ቃል መስታየት ናይ ህይወትና ስለ ዝኾነ፣ በዚ ቃል ጌርና ንርእስና ክንርኢ ይደሊ ኣለኹ። ነፍሲ ወከፍና በዚ ቃል፣ በዚ መንፈስ ኣምላኽ ዝለቆ ዘሎ ቃል ጌርና ንርእስና ንርኣዮ እሞ፣ ሚዛንና ናበይ ዘቢሉ ኣሎ ንርኣይ፣ ንፍለጥ። ክንምለስ ተለና ድማ ንመለስ። ኩላህና ነቲ ናባይ ዝመጽእን ንቓለይ ሰሚዑ ዝገብሮ ዘበለ ኩሉ ዝብል ቃል እንተስመርናላ ሰናይ ኮይኑ ይስምዓኒ። ኣብ ቁጽሪ 47 ዘላ ማለት እዩ። ናብ ጎይታ ክንመጽእ ንኽእል ኢና። ናብ ጎይታ ክንመጽእ ንኽእል ኢና። ኩሉ ናብ ጎይታ ክመጽእ ማዕጾ ክፉት እዩ። ኣብ መንጎ እቲኦም ናብ ጎይታ ዝመጹ ሰባት ግን ፍልልይ ከም ዘሎ እየ ሎሚ ኣስሚረ ክዛረብ ደልየ ዘለኹ። ኣሜን። እዚ ቃል እውን ብዛዕባኡ እዩ ዝዛረበና ዘሎ። ኩላህናስ ናብ ጎይታ መጺና ኣለና። 62 ሰባት ኣብዚ ሩም ኣለና። 62ናን ግን ከም ቃል ኣምላኽ ንነብር ኣለና ማለት ኣይኮናን። ኩላህና ደቂ ክርስቶስ ክንከውን ንኽእል ኢና። ሰዓብቲ ክርስቶስ ንኸውን ንኽእል ኢና። ኩላህና ግን ንቤትና ኣብቲ ከውሒ ዝሰረትና ሰባት ኢና ኢልና ደፊርካ ንምዝራብ ኣዝዩ ኣዝዩ ኣጸጋሚ እዩ። ኣብዚ ኩሎም እዮም ጎይታይ ጎይታይ ዝብሉ ዘለዉ። ክልቲኦም ጎይታይ ጎይታይ ክብሉ ከለዉ ኣብ መንጎኦም ፍልልይ ዘሎ ኣይመስልን። ሓቀይ ዶ? እቶም ንቤቶም ኣብ ሑጻ ዝሰረቱ፣ እቶም ንቤቶም ክሰርሑ ከሎ ኣዕሚቖም ዝኹዓቱን መሰረቶምን ኣብ ከውሒ ዝገበሩን ክልቲኦም ጎይታይ ጎይታይ ክብሉ ከለውሲ ኣብ መንጎኦም እቲ ጎይታይ ምባሎምሲ ፍልልይ ዘሎ ኣይመስልን እዩ። ነገር ግን ኣብ መንጎ እቶም ጎይታይ ጎይታ ዝብሉ ዓቢ ፍልልይ ኣሎ። ኣብ መንጎይን ኣብ መንጎኹምን ዓቢ ፍልልይ ኣሎ። ክልቴና ጎይታይ ጎይታይ ክንብል ንኽእል ኢና። ክልቴና ንጎይታ የፍቅረካ ክንብል ንኽእል ኢና። ነገር ግን ንጎይታ ምፍቃርና ግን ተግባርና እዩ ዝገልጾ። ኣብኡ ከሎ ህይወትና ይገልጾ እዩ። ኣነባብራና ይገልጾ እዩ። እቶም ናይ ብሓቂ ማለቶም ኮይኑ ጎይታይ ጎይታይ ዝብሉ ኣብ ህይወቶም ብሓቂ ናይ የሱስ ጎይትነት ተገሊጹ ይረአ እዩ። የሱስ ነዚኣቶም ክገልጾም ከሎ ብኸምዚ ኣቐሚጥዎም ኣሎ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ እተሰረተት ከኣ ምንቕናቕ ሰኣነ ይብለና። ኣብዚ ሓደ ነገር ክብል እፈቱ። የሱስ ኣብዚ እንታይ እዩ ከርእየና ደልዩ? ኣብ መንጎቶም ንቓሉ ሰሚዖም ዝገብርዎን ኣብ መንጎቶም ንቓሉ ሰሚዖም ዘይገብርዎን ዘሎ ዓቢ ፍልልይ እዩ ከርእየና ደልዩ ዘሎ። ቁጽሪ 48 ክጅምር ከሎ እንታይ ኢሉ? ቤት ክሰርሕ ከሎ ኢሉ። ነቲ ቤት መን እዩ ዝሰርሕ ዘሎ? ነቲ ቤት መን እዩ ዝሰርሕ ዘሎ? እቲ ነቲ ቃል ዝሰምዐ ሰብ እዩ። ነቲ ቃል ዝሰምዐ ሰብ እዩ ነቲ ቤት ዝሰርሖ። መን እዩ ዝሰርሖ? ባዕሉ። ሓደ ነገር እየ ኣስሚረ ክዛረብ ደልየ ዘለኹ። ሓደ ዓቢ መልእኽቲ ከመሓላልፍ ስለ ዝደለኹ እየ ነዚ ቃል እዚ ሒዘ መጽየ። ነቲ ቃል ምስ ሰማዕና እቲ ሓላፍነት ናትና እዩ። ሓደ ሰብ ቃል ኣምላኽ ምስ ሰምዐ ነቲ ቃል ክገብሮ ሓላፍነት ኣለዎ። እንተደሊና ነቲ ቃል ገንዘብና ክንገብሮ፣ ተዘይደሊና ድማ ንገድፎ። ነቲ ሓላፍነት ናይቲ ዝሰማዕናዮ ቃል እንወስድ ግና ንሕና ኢና። ካብታ ነታ ቃል ዝሰማዕናላ ሰዓትን ደቂቕን ጀሚርና ነቲ ዝሰማዕናዮ ቃል ክንገብሮ ክንነብረሉ ናትና ሓላፍነት እዩ። ካብዚ ክፍሊ ነዚ ኢና ንመሃር። ከምቲ እቲ ለባም ሰብ ንቤቱ ክሰርሕ ከሎ ኣዕሚቑ ዝኹዓተን መሰረት እውን ኣብ ከውሒ ዝገበረ፣ ኣነ ንስኻትኩም እውን ከምኡ ክንገብር እዩ ጎይታ ዝጽበየና ዘሎ። ሰማዕቲ ቃል ጥራይ ክንከውን ናይ እግዚኣብሔር ፍቓድ ኣይኮነን። ገበርቱ ክንከውን እዩ ጎይታ ዝጽበየና። እቶም ሰሚዖም ዝገብሩን እቶም ሰሚዖም ዘይገብሩን ሰባት ክልቲኦም ናይ ገዛእ ርእሶም ቤት ባዕሎም እዮም ሰሪሖም። ባዕልኻ ኢኻ ንቤትካ ትሰርሕ። ከምኦም ኣነን ንስኻትኩምን ናይ ገዛእ ርእስና ቤት እንሰርሕ ንሕና ኢና። ንቤትና ኣብ ምንታይ ኢና ሃኒጽናዮ ዘለና? ሓደ ነገር ክነግረኩም፣ እቲ ኣብ ከውሒ ንቤቱ ዝሰርሐ ሰብ ከምቲ እቲ ንቤቱ ኣዕሚቑ ዝኹዓተ፣ ንቤቱ ኸኣ ኣብ ከውሒ ዝሰርሐ ሰብኣይ ደምሳሲ ውሕጅ ከም ዘይነቓነቖ፣ ዝመጸ እንተመጸ ዘይተነቓነቐ፣ ከምኡ ኸኣ፣ ከምኡ እቲ ኣብ ቃል ኣምላኽ ዝተመስረተ ሰብ ከምኡ እዩ፣ ዘይነቓነቕ እዩ ዝኸውን። ኣብ ቃል ኣምላኽ ዝተሰረተ ሰብ ዝመጸ ንፋስ ይምጻእ፣ ውሕጅ ይምጻእ፣ ደምሳሲ ማይ ይምጻእ፣ ኣይነቓነቕን እዩ። ኢየሱስ ክርስቶስ ጎይታ እዩ። ኣብ ምንታይ ከም ዝተመስረትና እቲ ደምሳሲ ውሕጅ ዝፍትኖ። ሎሚ ነፍሲ ወከፍና መሰረትና ቼክ ንግበሮ። ኣብ ምንታይ ተሰሪትና ኣሎና? ኣብ ቃል ኣምላኽ ዶ ተሰሪትና ኣለና? ነታ ኣብ ከውሒ ዝተሰረተት ቤት እቲ ደምሳሲ ውሕጅ ዘየነቓነቓ ስለምንታይ እዩ እንድሕር ኢልና፣ እታ ቤት እቲኣ ኣብ ቃል ኣምላኽ ዝተመስረተት ስለ ዝኾነት እያ። እቲ ምስጢር ነቲ ጎይታ ዝበሎ ሰሚዖም ብምግባሮም እዩ። ብቓል ኣምላኽ መሰረት ንህይወቶም ይመርሑ ብምህላዎም እዩ። ኢየሱስ ጎይታ እዩ። ኣብ ቃል ኣምላኽ ዘይተመስረተ ወይ ዘይተሰረተ፣ መሰረቱ ክርስቶስ ዘይኮነ፣ ክወድቕ እዩ፣ ኣወዳድቕኡ ኸኣ ዓቢ ክኸውን እዩ። ቤት ኣምላኽ ክንመጽእ ንኽእል ኢና። ንቓል ኣምላኽ እውን ለይትን መዓልትን ብዝረኸብናዮ ኣጋጣሚ ክንሰምዕ ንኽእል ኢና። ነቲ ዝሰማዕናዮ ቃል ግና ዘይንነብረሉ እንተኾይንና ምንም ትርጉም የብሉን። ኢልና 24 ሰዓት ንቓል ኣምላኽ ክንሰምዕ ንኽእል ኢና። በቲ ዝሰማዕናዮ ቃል ዘይንነብር እንድሕር ኮይንና፣ ነቲ ዝሰማዕናዮ ቃል ብእምነት ምስ ገዛእ ርእስና ዘይነሕብሮ፣ ገንዘብና ዘይንገብሮ እንድሕር ኮይንና ግን ጥቕሚ የብሉን። ካብ ጥቕሙ ኪሳርኡ እዩ ዝበዝሕ። ሎሚ ሓደ ነገር ክብል ፈቱ። እንሰምዖ ናይ እግዚኣብሔር ቃል ወይ ንህይወት ወይ ድማ ንፍርዲ ወይ ንጥፍኣት ክኾነና ከም ዝኾነ ክንፈልጥ ኣሎና። ኣብ መወዳእታ ደው ኢሉ ዝፈርደና እቲ ዝሰማዕናዮ ቃል እዩ። እቲ ቃል እዩ ዝማጎተና። ኣብ ዮሃንስ 12 ካብ 47 49 ዘሎ ቃል ከንብብ እየ። ኣነ ንዓለም ከድሕና እምበር ንዓለም ክፈርድ ኣይመጻእኹን እሞ፣ ንቓለይ ሰሚዑ ዘይሕልዎ እንተሎ ኣነ ኣይኮንኩን ዝፈርዶ ይብል ኣሎ ቃል ኣምላኽ። ኣነ ንዓለም ከድሕና እምበር ንዓለም ክፈርድ ኣይመጻእኹን እሞ፣ ንቓለይ ሰሚዑ ዘይሕልዎ ማለት ዘይገብሮ እንተሎ ኣነ ኣይኮንኩን ዝፈርዶ። ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ ኣይዛረብን እየ። እሞ እታ ትእዛዝ ናይ ዘለኣለም ህይወት ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ እዩ። ከምኡ እየ ዝዛረብ ዘለኹ። ነቲ ዝንዕቐንን ኢሉ ማለት ዝንዕቐኒ ክብል ከሎ ንዘረባይ ሰሚዑ ዘይገብር ማለት እዩ። ንዘረባይ ዘይቅበሎ ኸኣ ዝፈርዶ ኣሎ። እዚ ኣነ ዝዛረበኩም ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ እዩ። ስለዚ ንኽልተ ነገር ኢና ቃል ኣምላኽ ንሰምዕ። ሓደ ንህይወት ክኾነልና፣ እንድሕር ንህይወት ዘይኮንና ግን ኣብ መወዳእታ ግን እቲ ቃል እቲ ደው ኢሉ ከም ዝፈርደና ክንፈልጥ ኣሎና። ስለዚ ንህይወት ንስማዕ፣ ሰሚዕና ንምግባር ንስማዕ። ኢየሱስ ክርስቶስ ጎይታ እዩ። ኣሕዋተይን ኣሓተይ፣ ንፍርዲ ዘይኮነስ ንህይወት ንስማዕ። ቃል ኣምላኽ ዝብለና ንግበር። ከምቲ የሱስ ዝደልየና ኮይንና ንመላለስ። ከምዛ ንሪኣ ዘለና ዓለም እናንቆልቆለት፣ እናንቆልቆለት፣ በቃ ናብ ዘይተደለየ መንገዲ እያ ትኸይድ ዘላ። ጥፍኣት ብጥፍኣት እዩ ኣብዛ ምድሪ እዚ በዚሑ ዘሎ። ስለዚ ዘለናዮ ዘመን ብምፍላጥ ከም ፍቓድ ኣምላኽ ክንመላለስ ጎይታ ይደሊ ኣሎ። ጎይታ ኣብ ዮሃንስ 15 ካብ 12 ክሳብ 17 ዘሎ ክዛረብ ከሎ ከምዚ ኢሉ፣ ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኽ በጃ ከሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተ ገበርኩም ኣዕሩኸይ ኢኹም። ኣዕሩኽ ጎይታ ክንከውን እንደሊ ሰባት ሓደ እዩ እቲ ምስጢር። ጎይታ ዝኣዘዘካ ምግባር፣ ቃል ኣምላኽ ዝእዝዘካ ምግባር። ኢየሱስ ጎይታ እዩ። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም። እንድሕሪ ኣሕዋት የሱስ፣ የዕሩኽ የሱስ ክንከውን ደሊና፣ ነቲ ዝብለና ክንእዘዝ ክንገብር ኣሎና። ኣሜን ዶ? ስለዚ የሱስ ኣደይን ኣሕዋተይንሲ እዚኦም እዮም፣ ንቓለይ ሰሚዖም ዝገብርዎ እዮም ክብል ከሎ፣ ኩሎም ከም ዘይኮይኑ ክንፈልጥ ኣሎና። ደጊመ ክዛረበ፣ የሱስ ክርስቶስ ኣደይን ኣሕዋተይንሲ እዞም ንቓል ኣምላኽ ሰሚዖም ዝገብርዎ እዮም ክብል ከሎ እንታይ ማለቱ ምዃኑ ክነግረኩም። ኩሎም ከም ዘይኮኑ እዩ ዝዛረብ ዘሎ። እዚኦም ክንብል ከለና ካብ ሓደ ዝተኣከበ ነገር ንፈልዮም ወይ ፈሊና ብዛዕባ እቶም ዝፈለናዮ ንዛረብ ከም ዘለና እዩ ዝነግረና። ቅዱሳነይ፣ እግዚኣብሔር ካብዞም እዚኣቶም ዝብለና ይግበረና። ኣሜን። ንጎይታ ኣብ ኣገልግሎት ንዝተፈላለየ ምኽንያት ዝስዕቦ ዝነበሩ ስፍሪ ቁጽሪ ኣይነበሮምን። ንጎይታሲ ኣብ ኣገልግሎቱ ንጎይታሲ ዝስዕብዎሲ ስፍሪ ቁጽሪ ይነበሮምን። ብዙሓት እዮም ንጎይታ ዝስዕብዎ ነይሮም። ኣይኮነን ድዩ? ንጎይታ ዝስዕብዎሲ ብዙሓት ዶ ኣይነበሩን? ንሱ ኸኣ ኣደይን ኣሕዋተይንሲ እዞም ትብል ቃል እንታይ እያ ተመልክተልና? የመላኽት፣ ኣመልካቲ ቃል እዩ። እቲ እዞም ዝብል ዘሎ ዘመልክት እዩ። ጎይታ እንታይ ዝብል ዘሎ? እዞም ንቓል ኣምላኽ ዝሰምዕዎን ዝገብርዎን ኢሉ። እግዚኣብሔር ሽሙ ይባረክ። ስለዚ እግዚኣብሔር እዚኦም ኢሉ ካብ ዝፈልዮም ይግበረና። ኣሜን። ካብቶም ንቓሉ ሰሚዕና እንገብር ሰባት ይግበረና። ከምቲ ክብለኩም ዝጸናሕኩሲ፣ ንጎይታ ኣብ ኣገልግሎቱ ንዝተፈላለየ ምኽንያት ዝስዕብዎ ዝነበሩ ስፍሪ ቁጽሪ ኣይነበሮምን። ኣይኮነን ድዩ? እቶም ክሳዕ መወዳእታ ንዕኡን ንቓሉን ዝሰዓቡ ግና 120 ሰባት ጥራይ እዮም ነይሮም። እቶም ናይ መጀመርታ ደቀ መዝሙር ናይ ጎይታሲ 120 እዮም ተሪፎም። ካብቲ ኩሉ ኣሽሓት 4000፣ 7000 ይበልዑ፣ ይሰትዩ፣ ይፍወሱ፣ ይኸዱ ነይሮም። መዓት እዮም ኣብ ኣገልግሎቱ ዝመጹ። ናብ ጎይታ ክትመጽእ ትኽእል ኢኻ። ነገር ግን ከምቲ እሱ ዝደለየካ ኮይንካ እንድሕር ዘይትመላለስ ኮይንካሲ ትርጉም የብሉን። ስለዚ ሎሚ ኣነ ነግረኩም ኣለኹ፣ ካብዞም ተኣኪብና ዘለና ምጽራይ ኣሎ፣ ምጽራይ ኣሎ። ኣብ መንጎ ሰዓብቲ ክርስቶስ ምፍልላይ ኣሎ። ብፍላይ ኣብዚ ዘመን እዚ ድማ፣ ብፍላይ ኣብዚ ሰዓት እዚ ድማ በቃ ናይ ምፍላይ ዘመን እዩ። ነግረኩም ኣለኹ። እቲ ንጎይታ ዝስዕብ ጨሪሱ ክስዕቦ እዩ። እቲ ንጎይታ ዘይስዕብ ድማ ንድሕሪት እናተረፈ እናተረፈ ክኸይድ እዩ። ስለዚ ሎሚ ካብቶም ጎይታ ዝፈልዮም፣ ካብቶም ጎይታ ዝሓርዮም ሰባት ክንከውን ደልዩ ነዚ ቃል እዚ ሰዲዱና ኣሎ። እግዚኣብሔር ሎሚ ንዓይን ንዓኻትኩምን ቤተሰቡ የዕሩኹ ክንከውን ደልዩስ ስምዑኒ ዝብለኩም ዘለኹ ግበሩ ይብለና ኣሎ። እግዚኣብሔር ይደግፈና፣ ይደግፍኩም። እግዚኣብሔር ጸግኡ የብዝሓልኩም። ጎይታ ይባረኩም። ንሎም መዓልቲ እዚ ዘለኒ ጎይታ ይባረኩም። ገለ ነገር ረኺብኩም ኣለኹም ኢለ ይሓስብ። ዳውና ኣልዒልና ጸሊና ክንውድእ ኢና።